سلام عنا هبلي كم يتصنحوا كبرات تملكتي تلفزيون دمصيانة تجراي نبملؤهم حزب تجراي انقع نمجلس حزب تجراي زخنة بحلون هيمانتاون بعل عشندنا بالسلام أبصحكم كنبل نفتهم نزعلتنا بزدالنا لكم زينات دما كنسجاجرم عمتاوي بعل عشندا أبي تجراي بفلاي دما أبي كلمة جنبارن زتفلالي كبابيتات عالمنا بكب زبالة دمكات يخبر لهم حزب تجراي كابت انت جميرو دك أنستيو بنت عنت بحالن نخجلتام الناتا تتبع علو كابزمت معبول بحالتاتو حدا زخنة بعل عشندا لو مزبن فلي بزبالة عجباب النات خبرن تخون تبعل وررت حيلتات كابزبزحو كبابيتات تجراي بقلتم حية السراوية تجراينا تدسيقهم أبزوت صلو تصبحيو زخبر زلهم بتوساخي بعل عشندا أبي كلمة جنبارون النات خبره كم زركب بفلاي دما أبي جنبار على وهاب زر على تنبل النات خبره كم زخونن نمفلات تخيل لهم زي كازيون بعل عشندنا أبي أمريكا هجرات أوروبان كالوت كبابيتات عالمنا نزلوا هذاك أنستيو دياسبوران فتوت حزب تجراين بزر على الجباب النات خبره كم زركب نمفلات تخيل لهم زي عمتها بعل عمي فلي بزبلا الجباب أبي ملا تجراين كاب تجراي وطعن كم استخبر دما يذكريهم BBC أمحرنيان تجريان حزب تجري يكايدو أبزلوك ألسي فتحون ميزانون زي خونة أبصاب كاب مغرب كوقطة بزتوع سلام وسلفي أب كتما لندن أبزركب وانا بيت صحفة BBC تخايدو لهم أبتي تجارو تقمطو عباي بريطانيا زكايد وسلفي بديمقراطية مرتعة حزب زمرتعو منجستن نحلواتن دحننتن حزب تجري زك ألس زلو سراويت تجرين عمستينا بالخامس وع فتحوي أيكونن زبلن كالوت عملكيتهم دمتهم أسمعهم لهم زي كاز دما بيت صحفة قدم المينستر بمخاد عب معرب تجري زكايد زلو قلوع مصنات زرن يسب أو تجبارات دون خبلون تعويت أقربهم يوم زرزرو كاب استديو كم السعد كأربنا يوم حزب تجري عب زكايد زلو كل مداوك ألسيم كل تولد تجري صوتا هايمانوت كيفلم عبادي هلو عبدجب زي قدس كم حدا سبب حدا لبوا فيهم عب استفلاليو عودتات قالس ربيبو الناتق على سمتيوم حزون الناتق على سيركب صلاة حزب تجري بوغنم اتوم فيت نفيت متعوم حزبنا زتنتو زلو كم زلو خينم عب استفلاليو عالم لخون هاجراون تكالات تشوقيتهم انصار حزب تجري وديت كفحسو دقاسس انون قصرم زنعق يكونن بفلاي عب استفلاليو عودتات ميديان دبلوماسن كوينم انصار حزب تجري بزسقمو غوسغواس عب العل حزب تجري العل صعنتم بصحم ون اي ترفن نزز تردو تولد تجري نبرتي عباي بريطانيا دمام بفلاي كمني BBC أمحرنيان تجرينيان زأمساسلو تكالات ميديام حزب تجري أب زكايدو زلوك ألسيم ميزاناو زي كونت أبات كاب مقربون بتوسخيم التغاماك ألاتن مرارت أزعباتاتن فتسوم مدالون فتحون بزي كون ملكعوم أبلعل حزب تجري بدل ناب صحيهم بمبال أب كتما لندن ناب زركب وانا بيت صحفة BBC بمخاد BBC أمحرنيان تجرينيان كابزي تجبارم نقود أبو دمت أمسمعهم يوم BBC, do not call the TDF, replace, BBC, the Tigray government is elected by Tigrayans. أبت سلاماو سلفيز ترخبو تساتفتيم BBC أمحرنيان تجرينيان زقربو وزلو زي ميزاناو تسابساباتن أبلعل حزب تجراي يبصحو وزلو إيو زبلو وبدلن كم السعب رئيتو هيبامو اليوم حساب حجي عسرت ورحمو زتقبره كوينات بتجراي انت ايشموش كم شفاتو اندقربوهم من تقادلتي انتواقات تجراي سراويت نناي أبي أحمد ما ريفورميست اندابلو بقى لو تزمت تفتاوي كم زبالة منجستي ترأيو زي فلت اندابلو اندقربو نناي TPLF قناخم عمات يعني اندابلو يقربو سلازلو ناي تجراي كوينات زلو عمات زعاتوي متى دكانستيو تأميات زلو بكوينات كم مسارح تقيمهم حزبنا زتأميو وزلو رديت كياتو زقبرو وزلو كله خندي زقالتو أبي يزبلهم زلو حبريتات انداوسدو زي كوينات زي أبتي بيلف العالم برا بحزب تجراي كم زي كونه يروم سلازقربو فتحاوي كونانينا كم تصابات زيناتات وغنتينيነት ስለዘረዘለው
for example ናይ ትግራይ መንግስቲ ስካብ ሬበል ካስካብ ምጽዋ which is ናይ ትግራይ መንግስቲ ሕጋው ዝኾነ ህዝብ ዝተመረጸ ንህዝቡ ክለና ዘለዎ መንግስቲ so እዚ ከምዚኦም ዝበሉ ወገን ጌጋ ዝኾኑ ዜጋባታት ብሙሉኦም ተጠው ንኽብሉ ወይም ከዓ ንኸስተኻኽሎም ናይ ባዕልና ዝኾነ ድምፂ ንህዝብና ድምፂ ንመንግስትና ድምፂ ንምዃኑ ቢቢሲ ካብ ካልኦት ዝበለጸ ናይ እንግሊዝኛ ናይ ትግርኛ ናይ አምሓርኛ ናይ ኦሮምኛ ፕሮግራም ኣሎ እዚ ዕድሎም እዚ ተጠቂሞም ግና ፍትሓዊ ብዝኾነ መንገዲ ጻውዕትን ግፍዕን ኣብ ልዕሊ ህዝቢ ትግራይ ዝበፅሐ ኣየስፍሩን ዘለው ስለዚ እዚ የስፍሩና ኢልና ንጠርዕ ኣለና ማለት እዩ ኣብ ትግራይና ዝግበር እዚ ጆኖሳይድ ብሕድፊ ብኣምሓርኛን ብትግርኛ ፕሮግራማት ዘይኮነ አንጻር ዝኾነ ሪፖርት ህልፍሉ ስለ ዘሎ ነዚ ክስተኻኸል ከም ዘለዎ ህዝቢ ትግራይ ጆኖሳይድ እንዳተገበረ ብዙሕ ከቨር ስለ ዘይሂቦ ዘሎ ነዚ ክናስና ኢና መፂና ኣብዚ እቶም ሰልፈኛታት ካብ ዋና ቤት ጽሕፈት ቢቢሲ ብምቕጻል ናብ ዋና ቤት ጽሕፈት ጉዳያት ወጻኢ ዓባይ ብሪታንያ ማለት እውን ናብ ፎሬን ኮመንዌልዝ ኤንድ ዴቨሎፕመንት ኦፊስ ብምኻድ ኣብ ምዕራብ ትግራይ ብተስፋሕፋሕቲ ሓይልታት ኣምሓራ ኣብ ልዕሊ ህዝቢ ትግራይ ይፍጸም ዘሎ ቅሉዕ ምጽናት ዘርእን ኢሰብኣዊ ተግባራትን ደው ንኽብል እውን ጸዊዖም እዮም ልዕሊ ህዝብና ዝበፅሑ ዘሎ ብዙሓት ግፍዕታት ኣብ ምዕራብ ትግራይ ኣብ ቀረባ ግዜ ዝረኣናዮ መናእሰይና ህዝብና ኣብ ሕመራ ዝተረኣየ ማለት እዩ እዚኦም ከምዚኦም ዝበሉ ብምሉኦም ትኩረት ክረኽቡ እቲ ኢንተርናሽናል ሚድያ ክዝግቦም እቲ ናይ ኢንተርናሽናል ኮሚኒቲ ኢንተርናሽናል ብምሉእ ዘሎ ኣብ ዓለም ዘሎ ሕብረተሰብ ኣብ ልዕሊ ትግራይ እንታይ ዓይነት ጀኖሳይድ ይፍፀም ከም ዘሎ ንኽፈልጥ ናይ ምግባር ግዴታ እውን ስለ ዘለዎም ከም ሚድያ ስለዚ እዚ ሽፋን ንክህቡ ንምፅዋዕ ዓሌታዊ ምጽናት ኣብ ትግራይ ናይ ዓለም መንግስትታት ናይ ሕቡራት መንግስትታት ናይ ኣውሮፓ መንግስትታት ናይ እንግሊዝ መንግስቲ ክቕበሉ ካልኣይ ነገር ንዓብይ ኣሕመድ እዚ ኩናት ጠጠው ከብሉ ኣብ ተጋሩ ዝግበር ዘሎ እታ ብሕቲ ናይ መከላከያ ሰራዊት መኮንናት ተጋደልቲ ዝነበሩ ንዓቶም ኣስዩ ያሳቅዮም ኣሎ መብዛሕትኡ ከዓ ሓራ ዘይወፃ ናይ ትግራይ ምዕራባዊ ከባቢታት ዝጋፍኡ ዘለው ነገራት እዚ ብሰብኣዊ መሰል ጥሕሰት ምሳና ክኾን ከም ዘለዎ ነዚ ክፃረሩ ከም ዘለዎ ነዚ ድምፂ ንክኾኑና ኢና እዚ ከዓ እቲ ኢንተርናሽናል ኮሚኒቲ ሓገዝ ገይሮም ብዚ ከዓ ፕራይም ሚኒስተር ናይ ዩኬ ንክሕግዝ ኢና ድምፅና ናስምዕ ንኸይድ ዘለና እዚ ኩሉ ኣብ ተከዘ ዝድርበይ ዘሎ ናይ ኣሕዋትና ስጋን ነብስን ህዝብና ጠሚዩ እኽሊ ከይረክብ ዝግበር ዘሎ ዋላ ሓንቲ እንታይ ሽሙ ኣይብልዎም ዘሎ ኣብ ልዕሊ ህዝቢ ትግራይ ስቲል ሕጂ እውን ብዙሕ ጀኖሳይድ ይፍፀም ከም ዘሎ ኣብ ምዕራብ ትግራይ ቀረባ ግዜ ዝረኣናዮ ነገር ኣሎ እዚ ናይ እንግሊዝ መንግስቲ ንኽፈልጥ እሞ ኣብ ልዕሊ ናይ ኢትዮጵያ መንግስቲ ተፅዕኖ ክገብር ካልኣይ ከዓ ኣብዚ ናይ ክሪሚናል ሚን ዎር ክራይም ዝገብሩ ዘለው መራሕትታት ኢትዮጵያ ናብ ሕጊ ዝቐርብሉ ኩነታት ንኸመቻቹ ኢንዲፔንደንት ዝኾነ ናይ ኢንተርናሽናል ዝኾነ ባዲ ተቋቂሙ ከዓ እቲ ልዕሊ ህዝቢ ትግራይ ዝተገበረ ግፍዕታት ብምሉእ ንኽፃረ ዶክሜንትድ ኮይኑ ናብ ሕጊ ዝቐርብሉ ሚኒስ ንኽፍጠር ድምፂ ንህዝብና ንምዃን ኢና ናብቲ ፕራይም ሚኒስተር ኦፊስ ዝኸደሉ ማለት እዩ ኣብ መወዳእታም ህዝቢ ትግራይ ዘካይዶ ዘሎ ፍትሓዊ ቃልሲ ኣብ ምሉእ ዓወት ክሳብ ዝበፅሕን ሃለዋትን ድሕንነትን ህዝቢ ትግራይ ብዘተኣማምን መልክዑ ክሳብ ዝረጋገፅን ቃልሶም ሕይሎም ከም ዝቕፅሉ ብምርግጋጽ ኣብ መላእ ዓለም ዘሎ ዳያስፖራ ትግራዋይ እውን ቃልሶ ሕይሉን ክቕፅል ጻውዒቶም ኣቕሪቦም እዮም ገና እቲ ናይ መጀመርያ ዓወት ናይ መጀመርያ ምዕራፍ ተዓዊትና ኣለና ኦብቪየስሊ ህዝብና ኣብ ይደቁ እዩ ዘሎ እቲ ቅድሚ ሕጂ እቲ ዝበዝሕ ከባቢ ትግራይ ማለት እዩ እቲ ቅድሚ ሕጂ ኣብ ልዕሊ ኣዴታትና ደቅና ዝበፅሕ ነበረ ግፍዕታት ብምሉእ ጠጠው ክብል ተገይሩሎ ኣብ ዝበዝሕ ከባቢ ትግራይ ማለት እዩ ኣብ ይደቁ ስለ ዘሎ ንሳቶም ግን ከዓ ስቲል ከዓ ናይ ኣምሓራን ናይ ኤርትራን መሬት ዝተቆፃፀርዎ ኣሎ ስቲል ትግፍዒ እውን ቀፂሉ ኣሎ እቲ ካልኣይ ምዕራፍ ከዓኒ ነቶም ኣብ ልዕሊ ህዝቢ ትግራይ ጀኖሳይድ ዝፈፀሙ ግፍዐኛታት ናብ ሕጊ ናይ ምቕራብ ናይ ዝግበር ቃልሲ እቲ ዝኸበደ ካብቲ ቅድሚ ሕጂ ዝሓለፍናዮ ዝኸበደ እውን ክኸውን ይኽእል እቲ ዓወት ገና እዩ ማለት እዩ እቲ ካልኣይ ምዕራፍ ዓወት ካብቲ ናይ መጀመርያ ዝሓለፍናዮ ዓወት ዝኸበደ ክኸውን ስለ ዝኽእል ኣብዚ ዝግበር ቃልሲ
مزحالات كيمت ستيل كم تناي كم حجي كم يتكينا كم حدا مالتي كلاتنا كم حدا نتقاس كم حدا كم بيت سنة نتقاس أنا يرنا حجون نسو كنتيلو خير له بتي استدارة بناي دبلوماسي عوضات international community تقرأت رخيبو استوصلنا من قعدة تسمعون مفتار استخار اللي استجبرلو حجون كي تسلاتنا قارسنا كنحي عندنا نساتهم تزفروا كله أمريت يقبرلو احنا خاطا بزي اخونا تنخلا اخونا لاتي حاجازنا እንደተለጋገፍና ለህዝብና ድምጽ እንከውን እጁን ከብትና ቤት ማለት ገበርናዮ እንቅጥላለና ይዘ ትግራዋይ ጽቡቅ ዝኾነ ሓቦን ንሕን ሒዙ ዝንቀሳቀስ ዘሎ ቀጻሊ እዚ ጉዳያት ስለ ዘይተወደአስ ንድሕሪት ክንብል የብልናን አበርትዕና ሕጂ እንዲያው ናይ መጨረሻ ምዕራፍ ዘሎ ጸላእትና ወላ እንዳ ተጸራረጉ ይኽዱ እምበር ሙሉእ መልዕና ዓወት ናስከዓና ጨናቕ قصالينات ولا زي خوينا توديوس نابلق عاتم بخمسه عينت ملكو كنربارب كم زدنا يمدخ يزحلق حلواتنان دحننتنان بقلصمنام تግራይ ትስዕር أبزونا ويتصنين يرب هذا جن كمتن على دس النبطامي صحيح بريقنا خلينا خلينا حنتي انكو هيوتهم نسخ خفلو نبرخا خيدم زم دقنا جغانو تاريخ صريحم كملسو خلو كمتن للعلي تحبسنا فرسنايت مال إنيرو تودينا عوتي ليو عبد تقرأينا كلتا سلسة جزء سعرنا يوم قطعنا كسعره منا كل جزء خات تقرأينا ناتقول لعيخنا ناي أطر العجلات ناي توصل العجلات النورة صلاي إيه كندم سيلنا تردسنا سيد كان الهادي متصرع تواقي سعره بجقنة البلد أنا نبتي بازمتي تلبس حيواتي أنا نبتي زوم تشافنا هو قادر حيلا زي درسنا حرام زي نوصل سلسلة مش كله إيد لما هاون كأهم عدد زيتون كأنه هم قادر إيد نكسو يسوي بس يحرق إيد الساعتهم نايبهم يقولوا أنا يبونا نقدر سرنا يا ولدنا أي تأمر سرحتي يوم تمدقنا تحلب صحيواتي صبت تقرأي حطاني زدل تقرأي سعيرة تقرأي تعوت تسعروا وانت تعمل تقرشا كاب تلفزيون دمص عنا تግራይ ዜናታትና ሓዙና ቀጸልዮም ፋሽስት አብይ አህመድ አብ ስልጣን ክሳብ ዝጸንሐ ናብ ሱዳን ዝተሰደዱ ተወለድቲ ብሔረሰብ ቀማንት ናብ ሃገሮም ክምለሱ ከም ዘይኽእሉ ገሊጾም ሓይልታት ትምክሕቲ ክልል አምሓራ ምስ ወታደራት ፋሽስት አብይ አህመድ ብምትሕብባር የብጽሕሎም ብዘለው ግፍዕታት አብ ቀረባ እዋን በአሽሓት ዝቆጸሩ ተወለድቲ ብሔረሰብ ቀማንት ናብ ሱዳን ከም ዝተሰደዱ ያሆኒውስ ጸብጺብሎም መቤት ደሞዝ ዝተባሃለት ተወላዲት ቀማንት ዝኾነት መንእሰይ አብ ቁሸታ ብዙሓት ሰባት ብጎዞሞ ከም ዝተቀተሉን ገዛውቲ ከም ባሩዕን ምስ ገለጸት ነቶም ግዳያት ንምቕባር ከም ዘይخአሉን ናብ ሱዳን ከም ዝሃደመትን ተዛሪባላም ሓይልታት ክልል አምሓራ ንዓመታት ኣብ ልዕሊ ተወለድቲ ብሔረሰብ ቀማንት ግፍዕታት ክፍጽሙ ከም ዝጸንሑን ፋሽስት አብይ አህመድ ኣብ ትግራይ ወራር ካብ ዝፍጽም ንድሓር ሓይልታት አምሓራ ኣብ ጎንና ኮይንኩም ናብ ትግራይ ንምንታይ ዘይተዘምቱ ብምባል ኣብ ልዕሊ ቀማንት ጨፍጫፋትና ፈጸሙ ከም ዝኾኑ እቶም ስደተኛታት አፍሊጦም ኣለዎም ብላታ ጎሹ ዝተባሃሉ ስደተኛ ብሔረሰብ ቀማንት ብወገኖም አምሓሩ ኣብ
ጎኖም ተሰሊፍና ንትግራይ ንኽንወርር ሓቲቶምና እምቢ ንትግራይ ኣይንወግእ ንመስበልናዮም ኩናት ኸፊቶምልና ክብሉ ተዛሪቦም ኣለዉ ብተወሳኺ ሓይልታት ኣምሓራ ንኩናት ትግራይ ከም ጉልባብ ተጠቂሞም ንተወለድቲ ቅማንት ካብ መሬቶም የፈናቀልዎም ከም ዘለው እቲ ዜና ወሲኹ ሓቢሩሎም ኣብ ሱዳን ዘለው ስደተኛታት ተወለድቲ ቅማንት ፋሽስት አብይ አሕመድ ካብ ስልጣን እንተደኣ ዘይተኣልዩ ናብ ሃገሮም ክምለሱ ከም ዘይኽእሉ ገሊጾም መንእሰይ እመቤት ዝተፈላለዩ ጸገማት መነባብሮ ከም ዘለዎም ምስ ገለጸት እንተወሓደ ኣብዚ ድሕንነትና ውሕስ እዩ መንግስቲ አብይ አሕመድ ኣብ ስልጣን ክሳብ ዘሎ ግና ናብ ሃገርና ክንምለስ ኣይንኽእልን ኢላላም خبر وزبانا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو ሃልዋትናን ድሕንነትናን ብቕልጽ እምና فلسفنا زيطوة بحيلي منقد نتحكم الناس هقروا ببالحق الناس هقروا بعقلي ኣብ መወዳእታ ኣብ ልዕሊ ሚድያታት ዝተፈላለዩ ዓፈናታት ክፍጽም ዝጸንሐ ፋሽስት አብይ አሕመድ ሕዚ ድማ ኣብ ማሕበራዊ ሚድያታት ተወሳኺ ዓፈና ንምፍጻም ከም ዝተዳለወ ተሓቢሩሎም ፋሽስት አብይ ከም ፌስቡክን ትዊተርን ንዝበሉ ማሕበራዊ ሚድያታት አንጻር ኢትዮጵያ ከም ዝንቀሳቀሱን መሳርሒ ፖለቲካ ሓይልታት ከም ዝኾኑን ጉጅለ ፋሽስት አብይ ከም ዝኸሰሰ ቢቢሲ ጸብጺብሎም ፋሽስት አብይ ነዘን ማሕበራዊ ሚድያታት ብኻልኦት ንምትካእ ከም ዝተለመ ዝሓበረ እቲ ጸብጻብን እቶም ዓለም ለኸ ማሕበራዊ ሚድያታት ጉጅለ ፋሽስት አብይ ኣብ ቦፍር ጽልምን ሕሶት ዜናን ብምውፋሩ ኣብ ልዕሊኡን ዝወሰድዎ ኣራማይ ስጉምቲ ድማ ከም ዝነቐፈ ኣፍሊጡሎም መንግስቲ ፋሽስት አብይ ንፖሊስን መስርሕን ማሕበራዊ ሚድያታት ብምጥሓስ ናይ ሕሶት ኣድራሻታት ከፊቱ ክገብሮ ዝጸንሐ መዕነዋይ ኣካያይዳ ንምእራም ፌስቡክ ነቶም ናይ ሕሶት ኣድራሻታቱ ከም ዝዓጽወ ቢቢሲ ኣዘኻኺሩሎም እምበር ከስ ዝኸበርኩም ተመልከቲ ቴሌቪዥን ድምፂ ወያነ ትግራይ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና ሕዚ እውን ደግምና እንኳዕ ንዓመታዊ በዓል ኣሸንዳ ሃይማኖታውን ታሪኻውን በዓል ህዝቢ ትግራይ ዝኾነ ብሰላም ኣብፅሐኩም ክንብል ንፈቱ ሃልዋትናን ድሕንነትናን ብቕልጽምና ትግራይ ትስዕር ሰላም